ود 37 ዓመት ወታደራዊ መራሒ ቡርኪና ፋሶ ጀነራል ኢብራሂም ትራውሬ ንሃገሩ ካብ ኢድ ምዕራባውያንን ከምኡውን ሃፀይነት መግዛእትን ሓራን ሙፃ ቆሪፁ ዝወፀ ፓን አፍሪካዊ መራሒ ብውሕልል ኣገባብ ሰሪሕ እዩ። መልእኽቱ ድማ ኣብ መላእ ኣፍሪካን ከምኡውን ድምፂ ኣስሚዑ ኣድነቕቱ ኣሰር ቡርኪና ፋሶ መርክሳዊ ሰራዊት ቶማስ ሳንካራን ሓደ ግዜ ድማ አፍሪካዊ ቾኬ ቬራ ተባሂሉ ዝፅዋዕ ከምኡውን ካልኦት አፍሪካውያን ጀጋኑ ከም ዝስዕብ ድማ ይርእዎም። ጽልዋ ትራውሬ ኣዝዩ ዓብይ እዩ። ኣብ ከም በዓል ኬንያ ምብራቕ አፍሪካ ዝኣምሰለ ሃገራት ንዝርከቡ ፖለቲከኛታትን ጸሓፍትን ንሱ እዩ ሰብኣይ ክብሉ ሰሚዐ እየ። መልእኽትታት ትራውሬ ነዚ ሕጂ ነብረሉ ዘለና እዋን ዘንጸባርቕ እዩ። ብዙሓት አፍሪካውያን ምስ ምዕራባውያን ዘለዎም ርክብን ስለምንታይ ኣብዚ ሃፍታም ህጉር ድኽነት ከም ዘሎን ኣብ ሕቶ ይእትዉ ኣለዉ። ስርዓት ትራውሬ ኣብ 2022 ብዕልዋ መንግስቲ ስልጣን ድሕሪ መሓዙ ድማ ነታ ናይ ቀደም መግዛእታዊት ሓይሊ ቡርኪና ፋሶ ዝነበረት ፈረንሳ ምስ ሩስያ ብጽኑዕ ምሕዝነት ተኪዎም። እዚ ድማ ምውፋር ንኡስ ወታደራዊ ብርጊዳት ሩስያ ከምኡውን ምትግባር ጸገማዊ ቁጠባዊ ፖሊሳት ዘጠቓለለ እዩ ድማ ይበሃል። እዚ ድማ መንግስቲ ዝውነን ትካል ዕደና ምፍጣርን ናይ ወፃኢ ኩባንያታት ኣብ ውሽጢ ስራሕታት 15 ሚእታዊት ብጽሒት ክወስዳ ምግዳድን ከምኡውን ምትሕልላፍ ብፍላይ ድማ ናብ ህዝቢ ቡርኪና ፋሶ እቲ ደንቢ እቲ መወዳእታ ወርሒ ሚዝያ ኣብ ኢንዱስትሪ ወርቂ ቡርኪና ፋሶ ወፍሪ ንምግባር ፍቃድ ዝተዋሃቦ ሩስያዊ ዕደናዊ ወይ ድማ ኖርድ ጎልደን እውን ይምልከት እዩ። ትራውሬ ቡርኪና ፋሶ ካብ ማዕድናዊት ሃብታ ክትጥቀም ንምሕጋዝ ሰውራ ዝበሎ ወታደራዊ ጁንታ ኣብቲ ሃገር ናይ መጀመርያ መጻረይ ወርቂ ህንጽ ሃገራዊ ዕቋር ወርቂ ድማ ይምስርት ከም ዘሎ እዩ ዝፍለጥ። ይኹን እምበር ምዕራባውያን ኩባንያታት ከቢድ ግዜ ዘሕለፉ ዘለዉ ይመስላም። ኣብ ኣውስትራልያ ዝመደበሩ ሳሪማ ሪክሮሲስ ኣብ መወዳእታ 2024 ፍቃድ ዳህሳስ መወዳእ ኣብ ልዕሊ ቡርኪና ፋሶ ናይ ግሊ ክሲ ኣቕሪቦም ነይሮም። ወታደራዊ ጁንታ ድሮ 2 ዓመት ቅድሚ ሕጂ ብሓደ ኣብ ለንደን ዝተመዝገበ ኩባንያ ዝውንን ዝነበረ ዕደና ወርቂ ብፍላይ ድማ ናብ ዋንነት መንግስቲ ኣሰጋጊሩ ከም ዘሎን ኣብ ዝሓለፈ ወርሒ ድማ ብናይ ወፃኢ ኩባንያታት ዝውነን ተወሳኺ ዕደናታት ክሕዝ መደብ ከም ዘለዎን ድማ ገሊጹ ዘሎም። ኣብ ደቡብ ኣፍሪካ ኣብ ዝርከብ ኢንስቲትዩት መጽናዕቲ ጸጥታ ተመራማሪ ሄኖክ ራንዲ ኣይንሲንስ ንቢቢሲ ኣብ ዝሃቦ መግለጺ ድማ ትራውሬ ዘምጽኦ ሱር ባተኻው ለውጢ ኣብ ኣፍሪካ ተፈታውነቱ ከም ዘዕብየ ድማ ገሊጹሎም። ሚኒስተር ኣይንኪስ ሕጂ ተፈታዊ ኣይኮነን እንተኾነ ግን ኣብ ኣፍሪካ ዝበዝሐ ተፈታዊ ፕሬዝደንት ድማ ኢሉ ተፈታውነቱ ማሕበራዊ መራኸብታት ዝነድድ ኣይኮይኑ ብዙሓት መደናገርቲ ጽሑፋት ሱራዊ ሙስሉ ንምድልዳል ዝዓለመ እዩ። ከም በዓል አርኬሊ፣ ሪሃና፣ ጀስቲን ቢበርን ቢዮንሴን ዝኣምሰሉ ኮኸባት ሙዚቃ ዋላ እኳ ጌጋ እንተዘይገበሩ ምስ ደርፍታት ክደርፍ ከሎ ኣብ ቪድዮታቶም ተቐሪጾም ኣለዉ። መሰረት ተመራማሪ ኦጂንጌ ትራውሬ ኣብ 2023 ናብ ዝተኻየደ ዋዕላ ሩስያን አፍሪካን ክዛረብ ከሎ መራሕቲ ኣፍሪካ እቶም ሃፃያውያን ገመድ ኣብ ዝስሕብሉ እዋን ከም ዝስዕስዑ ኣሸንጉሊት ምውሳድ ኣቋቋረጽ ብምሕፀናን ኣቅልቦ ናብ ነብሱ ስሒቡ እቲ መደረብ ማዕኸናት ዜና ሩስያ ብሰፊሑ ዝተፈነወ ኮይኑ ንሳተን ድማ ንፓን አፍሪካዊ ምስሊ ትራውሬ ኣብ መለለይ ዓቢ ተራ ተጻዊተን እየን። በዚ እውን ሳላ መደሩኡን ድፊት ናይ ማሕበራዊ መራኸብታት ጎስጓስን ኣብቲ ዋዕላ ዝቐረበ ጻውዒት ኣብ ኣፍሪካውያን ኣሜሪካውያን ጸለምቲ ብሪጣናውያን ሓዊሱ ኣብ ዓለም ብዝተዘርግሐት ተመራማሪ ገሊጹሎ። እቲ ተመራማሪ ወሲኹ ዝኾነ በዓልየትነት ወይ ድማ መግዛእቲ ባርነት ዝነብር ሰብ ምስ መልእኽትታት ክዛመድ ይኽእል እዩ። ካብኡ ንድሓር ስሙ ደምሲሱ ዝድምስሶ እኳ እንተኾነ ኣፍሪካዊ ኣሜሪካዊ ራፐር ሚክ ሚል ኣብ መወዳእታ ዝሓለፈ ዓመት ኣብ ኤክስ ገጹ ጽሓፎ ጽሑፍ ኣካፊሉ እዩ። ሓይሉን ልቡን ክሳብ ክንደይ ከም ዝፈትዎ ድማ ገሊጹ። ፕሬዝደንት ፈረንሳ ግን ኣብ ትራውሬ ዝኾነ ተገዳስነት የብሉን። እቲ ፕሬዝደንት ንትራውሬ ኣካል ናይቲ ኣብ መንጎ ንነብሶምን ፓን አፍሪካውያን ዝብሉን ኒዮ ሃፃውያን ዘካየድ ልሕልሕ ምሕዝነት ክብል እውን ገሊጽዎም እምባሩ ይፍለጥ እዩ። ብፍላይ ድማ ከም በዓል ቤኒን ዝኣምሰለ ኣብ ሓደ እዋን ሰላማውያን ጎረባብቲ ሃገራት ዝተዘርግሐ ዓቢ ከብቅዕ ዝኣተዎ መብፅዓ ይፈጸመን። ጅንቱ ንተቃወምቲ ንሚድያታት ጉጅለን ሲቪላዊ ማሕበራትን ሓዊሱ ተቃውምቶታት ጨፍሊቑ እዩ። ሓካይም ሰበ ስልጣን ዝርከቦም ነቐፍቲ ናብ ቅድመ ግንባር ኩናት አንጻር ጅህዳውያን ብምልኣኽ ቀፂዕዎም ኣለዎም። ምክትል ዳይሬክተር አፍሪካውያን ጉጅለ ህግራዊ ቅልውላው ሮናልድ ፒች ትራውሬ ከምዚ ዓይነት ድጋፍ ዝረኸበ ኣብ መንእሰይ ህዝቢ ዘለዎ ሃገር መንእሰይ ስለ ዝኾነ ድማ ይብሉም። ብፍላይ ድማ ኣብ ቡርኪና ፋሶ ማእኸላይ ዕድመ 17.7 ዓመት
ፍላይ ድማ ንቢቢሲ ኣብ ዝሃቦ መግለጺ ንሱ ንፉዕ ሚድያ እዩ ንባዕሉ ከም ቶማስ ሳንካራ ብምሳል ተፈታውነቱ ንምህናጽ ሕሉፍ ግዜ ተጠቒሙ እዩ ክብል ንቢቢሲ ተዛሪቦም እዩ። ስነ ጥበብ ፖለቲካ ድማ ይፈልጥ እዩ። ኩናት ዝተሃሰየ ህዝቢ ዝሓሸ መጻኢ ከም ዘሎ ከመይ ጌርካ ከም ዝስምዖ እዚ ድማ ኣብቲ ጽወታ ኣዝዩ ንፉዕ እዩ። ሳንካራ ብ1983 በንበል 33 ዓመቱ ብዕልዋ መንግስቲ ናብ ስልጣን ምስ መጸ እውን ኣደቦ ወይ ሞት ክንዕወት ኢና ትራውሬ ስልጣን ክሳብ ዝሕዝ ግን ድሕሪ 4 ዓመት ብኻሊእ ዕልዋ መንግስቲ ተቐቲሉ ንቡርኪና ፋሶ ናብ ፖለቲካዊ ምድራቤት ፈረንሳ መለሶም። ቅድሚ ሕጂ ኣብ ማእኸል ስልጣን ዓቐብ ሰላም ሃገራዊ ዓቐብ ሰላምን ኮፊ ኣናን ዝተሰርሑ ዝነበሩ ጋናዊ ተንታኒ ጸጥታ ፕሮፌሰር ካውሲ ኢኒንግ ተፈታዊ ወታደራዊ መራሒ ኣብታ ሃገር ብፍላይ ኣብ ምዕራብ ኣፍሪቃ ዝረአ ዘሎ ፖለቲካዊ ለውጢ ዘንጸባርቕ ድማ ኢሎም መጽናዕቲ ከም ዘመላኽቱ እንተኾይኑ ዲሞክራሲ ዝበዝሐ ተፈታዊ መልክዕ መንግስቲ እኳ እንተኾነ ደገፍ ከም ዝነከየ ይሕብር። ዲሞክራሲ ንመንእሰያት ተስፋ ክህብ ኣይከኣለን ስራሕ ወይ ዝሕሸ ትምህርትን ጥዕናን ኣየምፅእን ክብል ፕሮፌሰር ኢንግ ከም ዝገለጾ እዩ። ትራውሬ ኣማራጺ የቕርብ ኣሎ መንፈስ ክልተ ታሪኻዊ ዘበናት ድማ ዳግማዊ ትንሣኤ ኣለዉ ክብል ወሲኹ ገሊጹ። ክቡራት ተኸታተልቲ መደና እዚ በዓራይ መንእሰይ ፕረዚደንት ሃገረ ቡርኪና ፋሶ ግን ብትምህርቱ ምስጉን ካብ ዩኒቨርሲቲ ብማዕረ ተመሪቑ ዲግሪ ከም ዝሓዘ ይዝረበሉ። ብፍላይ ድማ እዚ ብሰባት ዝፍቀር ናይ ሰባት ኣፍቅሮ ዘለዎ ወዲ 37 ዓመት መንእሰይ ዕልዋ መንግስቲ ብምግባር ዝወፀ ፕረዚደንት ሃገረ ቡርኪና ፋሶ ዝኾነ ካፒቴን ኢብራሂም ትራውሬ ይዝበሃል። እዚ ሰብዚ ብፍላይ ድማ ኣብ ልዕሊኡ ብዙሓት ናይ ማለት እውን ናይ ፈተነ ቅትለት እንዳተገበረሉ ብነርስታት ከይኣክል ከምኡ ድማ ብሓፍቱ ብብርክ ዝበሉ ነገራት እውን ፈተነ ቅትለት ክበረሉ ጸኒሑ እዩ ዝብል ሓበሬታታት እውን ኣብ ማሕበራዊ ሚድያ ብሰፊሑ እንዳተገለጹ ጸኒሖም እዮም። ካፒቴን ኢብራሂም ትራውሬ ቅድሚ ናብ ስልጣን ምምጽእ እውን ኣብ ሰሜን እዚ 10 ክፍለ ጦር ኣዛዚ ኮይነ ጸረ ሽበራ ተዋጋኢ ከም ዝነበረ እዩ ዝፍለጥ። እዚ ሰብዚ ብፍላይ ድማ ናብ ስልጣን ምምጽእ ቅድሚ 8 ወርሒ ኣቢሉ ሲቪላዊ ምምሕዳር ገልቢጡ ናብ ስልጣን ፕረዚደንት ዝመጸ ህዝብን መንእሰይን ቡርኪና ፋሶ ተስፋ ዝገበረሉ ኮሎኔል ዳምቤር ካፒቴን ኢብራሂም ከም ማንም መንእሰይ ወታደርን እንኳ ደጋፊት ለውጥ እንተነበረ ኮሎኔል ዳምፔር ግን ሕቶን ድሌት ህዝብን መንእሰይን ሃገሩን ንጎኒ ገዲፉ ምስ ምዕራባውያን ብፍላይ ምስ ፈረንሳይን ልሕኹሕ እንዳበለ ሕማቕ ተግባራት ዝሰርሕ ዝነበረ ንሃገሩ ዝከሓደ ፍጥረት ስለ ዝኾነ ድማ ኣብ ልዕሊኡ መፈንቅለ መንግስቲ ገይሩ ሃገረ ቡርኪና ፋሶ ብፍላይ ኣብዚ ሕዚ እዋን ብዓራይ መንእሰይ እንዳተመርሐት እያ ትርከብ። ነዚ ድማ ነዚ ዝተረድእ ትራውሬ ድማ ሓደ ነገር ንሃገሩ ዕለታ ንኽውዕል ሓሲቡ ብፍላይ ድማ ብተግባር እንዳሽረፎ ዝርከብ ልባም መስተውዕል ብፀዋይ ምስጉን ፈታዊ ሃገሩን ህዝቡን ዝኾነ ኢብራሂም ትራውሬ ኮሎኔል ዳምቤር ካብ ስልጣን ብጥበብ ክእለ ከም ዘለዎን ብብጾቱ ድማ ኣመነ። በዚ ውነቲ ሚስጥር ብንቕሓት ተታሒዙ ስራሕ ተጀሚሩ ኢብራሂም ትራውሬ እውን ዝመርሓ ሓዱን መፈንቅለ መንግስቲ ልውትኹ ዝኾነት ስርሖም ድማ ጀሚሮም ሓደ በዓል ስልጣን ይኹን ኮሎኔል ይኹን ጀነራል ዝኾነ ሰብ ከይተቐተለ ድማ እቲ ሰብ ኢዱ ንክህብ ኣብ ቤተ መንግስቲ እውን ንብርክት ዝበሉ መዓልትታት ጸኒሑ ኢዱ ንክህብ ሽማግለ ተሰዲድዎ። በዚ ድማ ኩሉ ነገር ተወዲኡ ሽማግለ ዝተሰደደ ድማ ተረዳዲኡ ብፍላይ ድማ ንሱ ናብ ደስ ዝበሎ ቦታ ንክኸይድ ናብ ደስ ዝበሎ ናብ ዝመረፀ ሃገር ንክኸይድ ድማ ምርጫ ተዋሃቦ። በዚ እውን ተዋሂብዎ እቲ ሰብ ድማ ናብ ደስ ዝበሎ ዓዲ ኸይዱ። በዚ ድማ ኢብራሂም ትራውሬ ብዓራይ መንእሰይ ፕረዚደንት ሃገረ ቡርኪና ፋሶ ኾነ። ትራውሬ ክሳብ ሕዚ ብርክት ዝበሉ ብፍላይ ድማ ልዕሊ 18 ናይ ቅትለት ፈተነታት ተገይሩሉ እዩ። ብነርስ ከምኡ ድማ ብሓፍቱ ከምኡ ድማ ብዓጀብቱን ብሽፎርን ብፍላይ ድማ ብርክት ዝበሉ ንዕኡ ኣቕረብዎ ብቐረባ ዝፈልጥዎ ሰባትን ኣቢሎም ድማ ንዕኡ ህይወቱ ቀጥፍዎ ወይ ድማ እቲ ምዕራባውያን ኣብ ልዕሊ ቡርኪና ፋሶ ወይ ድማ ኣብቲ ኣፍሪካ ዝግበር ዘሎ ብዝበዛ ማዓድናት ጠጠው ንኸይብል እቲ ምስጢራት ንከይቃላዕ ድማ እዚ ሰብዚ ክቐተል ከም ዘለዎ እየን ዝገልጻ። ክቡራት ተኸታተልቲ መደብና ቡርኪና ፋሶ ኣብዚ ሕዚ እዋን ጽቡቕ መራሒ ሒዛ ኣላ ዶ ትብሉ ወይስ ካብ ምዕራባውያን ትጥቀሙ ዝበሉ ነገራት ኢምፖርት ወይ ድማ ኤክስፖርት ገብሮ ዝነበረት ብፍላይ ድማ ካብ ፈረንሳይ ትረኽቦ ዝነበረት እንታይ ዓይነት ጥቕምታት ጎዲልዋ ክኸውን ይኽእል ኢልኩም ትሓስቡ? ርእይቶኹምን ሓሳብካትኩምን ኣብ ኮመንት ተቐምጡልና። ክቡራት ተኸታተልቲ መደብና ቻናልና ሓድሽ ዝኾንኩም ሳብስክራይብ ገሩ፣ ሼር እውን ከምኡ እውን ላይክ እንዳገበርኩም እውን ጀምርዎ ዛ ቪድዮ። ሰሰናዩ ሰላም